ዝኸበርኩም ተኸታተልትና፣ ምስ ትሕዝቶታት መደብ ማእገር ኢኹም ዘለኹም። ከምዚ ኣቐድም ኣቢልና ምስ መሳርሕተይ ጋዜጠኛ ሳምራዊት ሊቪዮ ክንዘራረበሉ ዝጸናሕና፣ ኣብዚ ሕጂ እዋን ዕድምትና ዶክተር ሊድያ ሃብተገርግሽ እያ ክትከውን። ብናይ ሕክምና ስኒ ብልዑል መዳልያ ዝተመረቐት እያ ክትከውን። ሕራይ፣ ሕጂ ካብዚ ቀጺልና እምበኣር ምስኣ እነካይዶ ዕላል እዩ ክስዕብ። ክትከታተሉና ደጊመ ብኽብሪ እዕድም። ዶክተር ሊድያ ሃብተገርግሽ፣ ዕድመና ኣኽቢርኪ ኣብ ንኡስ መደብ ማእገር ምሳና ሓፈሻዊ ዕላል ንኽንዝቲ ፍቓደኛ ምዃንኪ ከመስግነኪ እየ ዝደሊ። ኣነ እውን ብዝተገበረለይ ዕድመ ብጣዕሚ እየ ዘመስግን። ከምኡ ድማ ኣብ ዝሓለፈ ቀደም ኢኹም ተመሪቕኩም እሞ፣ እንቋዕ ሓጎሰኪ፣ እንቋዕ ኣብዚ ኣብቅዓኪ። ኣሜን፣ ኣሜን። ብደረጃ ዶክትሬት ማዕርግ ብልዑል ነጥቢ ኢኺ ተመሪቕኪ። መጀመርያ እስከ ቅድሚ ናብቲ ናይ ዶክትሬት ምኻንና ንድሕረ ባይታኺ እስከ ምስ ተኸታተልትና ክተላልዮም። ኦኬ፣ መጀመርታ ብ1993 ኣብ ኣስመራ እየ ተወሊደ። ካብኡ ዕድመይ ንትምህርቲ ምስ ኣኸለ ድማ ናብ ትምህርቲ ዓለም ጆይን ገይረ ማለት እዩ። ሕጂ ንመባእታ ቤት ትምህርቲ ኣብ ቤት ትምህርቲ እድሪስ ዓዋተ እየ ተማሂረ። ካብኡ ቀጺለ ድማ ኣብ ማእከላይ ደረጃ ቤት ትምህርቲ ምስ በጻሕኩ ድማ ካብ ቤት ትምህርቲ ባሕቲ መስከረም ተማሂረ። ናይ ካልኣይ ደረጃ ቤት ትምህርቲ ድማ ኣብ ቤት ትምህርቲ ደንደን ወዲአ ማለት እዩ። ብሓፈሻ ናይ ትምህርቲ ግዜያት ናይ ዝነበረ ድማ ናይ ክላስን ናይ ዩኒትን ብልጫ እንደወሰድኩ እየ ሓሊፈዮ። ካብኡ ብዘይፍለ ድማ ኣብ ካልእ ዝተፈላለየ ውድድራት ከም ኣብ ቤት ትምህርቲ ዝካየዱ ዝነበሩ ሓፈሻዊ ፍልጠት ድዩ ወይ መደረ ድዩ ወይ ክትዕ ድዩ ይሳተፍ ነይረ። ብፍላይ ድማ ኣብ ቤት ትምህርቲ ባሕቲ መስከረም ዝነበርኩሉ ግዜ በቃ ብጣዕሚ ብብዝሒ እየ ዝወዳደር ነይረ። ካብኡ ብዘይፍለ እውን ኣብ ኤክስፖ ዝካየድ ዝነበረ ናይ ቁሸት ትምህርቲ መደብ ኣብኡ ንሳተፍ ነይረ። ከምኡውን ኣብ ካብ መጽሓፍቲ ወይ ቡክ ፌር ዝግበር ዓመታዊ ውድድራት ድማ ኣብ ዝተፈላለየ ውድድራት ይነጥፍ ነይረ ማለት እዩ። ጽቡቕ። ካብኡ ቀጺለ ንሳዋ ወሪደ ማለት እዩ፣ ኣብ 24 ዙርያ። ኣብ ሳዋ ድማ ናይ ሽልማት ዛግረ ነጥቢ ኣምጽኤ ማለት እዩ። ናብ ኮሌጅ ጥዕና ኦሮታ ጆይን ገይረ ማለት እዩ። ነዚ ናይ ዓውዲ ሕክምና ምስ ተጸንበርክዮ፣ ኣብኡ ዝነበረ እቲ ዓመታት፣ ብድሆታት ከመይ ትገልጽዮ? ከመይስ በዲህክዮ ክሳብ እዚ ናይ መመረቕታ ዝበጽሕ? ሕጂ ጉዕዞ ናይ ትምህርቲ ኣብ ኮሌጅ ክዝክሮ ከለኹ ሓቂ ዘረባ ብጣዕሚ ዓቕሊ ዝሓትት እዩ። ማለት ብፍላይ ድማ ኮሌጅ ኦሮታ ማለት እዩ። ኣብቲ ብፍላይ ሕጂ ኮሌጅ ኦሮታ ሲ ምስ ካልኦት ኮሌጃት ዋላ ሲ ሓደ ኣይኮነን። ዳርጋ ከምዚ ብመርፍእ ብጸቢብ ኢኻ ትሓልፍ። እቲ ናይ ኣተሓላልፋ፣ ነጥቢ ኣወሃህባ፣ ኩሉ ሲ ከም ካልእ ኣይኮነን። ሕክምና ስለ ዝኾነ ከም ካልእ ዓውዲ ኣይኮነን። ብህይወት ናይ ወዲ ሰብ፣ ብክፍለ ኣካላት ናይ ወዲ ሰብ ሲ ኣዝዩ ጥንቃቐ ዘድልዮ ስራሕ እዩ። ስለ ዝኾነ ድማ ዋላ እቲ ኣተሓላልፋ ናይ ኤግዛምስ ካልእ እዩ ነይሩ፣ ፍልይ ዝበለ እዩ ነይሩ ማለት እዩ። ሕጂ ብናይ ስኒ ሕክምና ክዕልለካ ማለት እዩ፣ ኣብ 24 ዙርያ ኢለካ፣ ሕጂ ኢና ግን ተመሪቕና ማለት እዩ። ሕጂ ካብ ሳዋ ካብ ንመጽእ ጥራይ ሲ 9 ዓመት ኮይኑ ኣሎ። ድሕሪ 9 ዓመት ንምረቕ ኣለና ማለት እዩ። እዚ ንባዕሉ ሲ ዓብዪ መሰናኽል እዩ ማለት እዩ። እወ፣ ነዊሕ እዩ። እወ፣ ብጣዕሚ ነዊሕ እዩ። ሕጂ ዋላ እቲ ስኻ ዘይኮንካ፣ ዋላ እቲ ስኻ ደሓን ከለኻ ኣብ መንጎ እቲ ሰብ ይረኽበካ፣ ኣይትውድኡን ዲኹም ትምህርቲ ገለ ብለካ። እንታይ ወይ ካልኣይ ዲግሪ ትቕጽል ኣለኻ ገለ ብለካ። ንስኻ እቲ ዘሎ መሰናኽል ባዕልኻ ኢኻ ትፈልጦ። እወ። ወረ ገሊኦም ሕጂ ከም ተሪፍካ ትደጋግም ዘለኻ እዩ ዝመስሎም። እወ። ሕጂ ኣነ ብውልቂ ክዛረብ ባዕለይ ስለ ዝኣተኽዎ፣ ፈትየ ስለ ዝኣተኽዎ፣ ንዋላ ሓደ ሰብ ክስታይ ይገብርኒ። ናቱ ጉድለት ገለ ኣይብለኒ። ልክዕ። ነብሰይ ባዕለይ። ሕጂ ምስ ከምኡ ሕጂ ብዙሕ ክስታይ ነይርዎ፣ ግን ምስ ሰብካ ስለ ዝኾነ፣ ዳርጋ ምስ ሰብካ መዓትካ ዳርጋ ገዓት እዩ ዝበሃል። ሕጂ ኒሕ ትገብር፣ ስኒ ትነክስ፣ በቃ ክንውድእ ኣለና ገለ ትብል ማለት እዩ። እምበር እቲ ኣብቲ ምንውሑሲ እቲ ኣመዛዝና ወላ ከምዚ ገፊሕ እዩ ዓውዲ ሕክምና። ብዙሕ ግዜ ተጽንዕ። እዋ። ብዙሕ ግዜ ኣጽኒዕካ እውን ኣብ ፈተና ሓንሳብ ሓንሳብ ከምቲ ንስኻ ዘጽናዕካዮ እውን ዘይክትረክብ ትኽእል ኢኻ። ንስኻ ትጥቀመለን መጽሓፍቲ ሓደ ክልተ ክኾና ክእላ እሞ ካልእ ብዘይተጸበኻዮ መንገዲ እውን ክጸንሕ ይኽእል እቲ ኤግዛም። እዋ። ሰፊሕ እዩ ብጣዕሚ ማለት እዩ። ልክዕ። ግን ቀስ ብቐስ ኣብቲ መስርሕ ትኣቱ ኢኻ፣ ኣብቲ ሲስተም ትኣቱ ኢኻ፣ ትለምዶ ኢኻ። ኦኬ። ምስ ከምኡ ስለ ዝኾነ ከዓኒ ብዓቕሊ ማለት እዩ፣ ስኒ ትነክስ ክትውድእ ትደሊ፣ ዝጀመርካዮ ሓሳብ ከዓኒ ምሻሎ ክትዛዝሞ ብጣዕሚ እዩ ክሳይ ትገብረካ፣ ይሕዘካ። ምስ ከምኡ ማለት እዩ ተዛዚሙ ማለት እዩ። ጽቡቕ። እምበር ዝነበረ መንገድስ ቀሊል ኣይነበረን። ጽቡቕ፣ ዶክተር ሊድያ፣ ሕራይ እስከ ሕጂ ብደረጃ ዶክትሬት መዓርግ ክምረቑ ከለዉ ሓደ ኣብቲ ሓፈሻዊ ሕክምና ከምኡ ድማ ሕክምና ስንን እዩ ዘጠቓልል። ብሕክምና ስኒ ኢኺ ትምህርትኺ ዛዚምኪ። ንሕክምና ስኒ ብኸመይ ኢኺ መሪጽክዮ? ካብ ሳዋ መጺና ናይ ሽልማት ዛግረ ምስ ወሰድና ናብ ኮሌጅ ኦረታ ልዑል ነጥቢ ከዓ ስለ ዝነበረና ማለት እዩ። ሕጂ ኣብቲ መጀመርታ ኩላትካ ዶክተር ዶክተር ኢኻ ትብል። ዋላ ኣነ ብውልቂ ሓኪም ሓኪም ክኾን ግን እንታይ ሕክምና ገለገለ ኣድቂቐ ዝፈልጦ ነገር ኣይነበረን ሓቂ ዘረባ። ሕጂ ኣብቲ ቀዳማይ ዓመት ምስ ኣተና ጽቡቕ ነጥቢ ዋላ ነይርኒ ሽዑ 3.75 ነይርኒ። ሕጂ መጀመርታ ፕሪመድ ፕሪደንት ትበሃል ኣሎ። ፕሪመድ ክንብል ከለና? ፕሪመድ ማለት ቅድሚ ሜዲሲን 2 ዓመት ሕጂ ኣብ ኮሌጅ ኦፍ ሄልት ሳይንስ ኢና ንምሃር ነርና ሽዑ። 2 ዓመት ኣብ ኮሌጅ ኦፍ ሄልት ሳይንስ ምስ ወዳና ሽዑ ፈርስት ይር ኮይና ናብ ኮሌጅ ኦረታ ንኸይድ ነርና። ኦኬ፣ ጽቡቕ። ሕጂ ዋላ እኳ ጽቡቕ ነጥቢ ተረብ ሽዑ ግን እቲ ዝበልኩኻ እቲ ጥልቕ ዝበለ ፍልጠት ኣይነበረና ብዛዕባ እቲ ሕክምና ማለት እዩ። ጥራይ ሓኪም ክኸውን እየ፣ ከምዚ ገይረ ሰብ ክሕዊ እየ ገለ ጥራይ ኢኻ ትብል። ዓውዲ ሕክምና ስኒ ኸ ኢለ ሓሲበ ማለት እዩ። ማለት ብዛዕባ ሓድሽ ፊልድ ሓድሽ ዲፓርትመንት ምዃኑ ብዛዕባኡ እውን ክንብብ ዋላ ገለገለ ሰባት ዝፈልጦም ገለ እውን ክሓትት ጀሚረ ማለት እዩ። ሕጂ ምስ ከምኡ ካልእ ድማ እዚ ናይ ክፍለ መንጋጋ መጥባሕቲ ብጣዕሚ ደስ እዩ ዝብለኒ። ንሱ ከዓ ሞር ብዝያዳ ምስ ደንትስትሪ እዩ ዝተኣሳሰር ማለት እዩ። ሕጂ ምስ ከምኡ በቃ ኣይጠላኾን ገለ ድህሰሳ ክገብር ጀሚረ ብዛዕባ እቲ ሕክምና ስኒ። ምስ ከምኡ ሽዑ ካልኣይ ዝመፀ ሓሳብ ማለት እዩ። ዓውዲ ሕክምና ስኒ ክመርፅ እየ ገለ ኢሎም ንስድራ ማለት እዩ። ሕጂ ብፍላይ ኣማ ኣይፈተወቶን ነይራ ከማን ሽዑ እንታይ እዩ ኸ ናይ ሕክምና ስኒ ኢልካ ዘረባ ናይ ውሽጣዊ ዶክተር ትኾን እምበር። ሕጂ እቲ ናይ ሕብረተሰብ ኣፍልጦ ኸ ኣሎ። ሕጂ ሓይሽ ሓቂ ዘረባ እቲ ሕብረተሰብ ብዝሪኦ ዘለኹ መንገዲ ብዛዕባ ሕክምና ስኒ ብዙሕ እንደበለ ይኸይድ ኣሎ። ዓውዲ ሕክምና ስኒ ገፊሑ ንሱ ንባዕሉ ብዙሕ ክፍሊ ናይ ክሳይ ዘለዎ ኣብቲ ውሽጡ ማለት እዩ። ብጣዕሚ ፈትዮ እቲ ትምህርቲ ማለት እዩ። ሕጂ ብኸምኡ እዩ ማለት እዩ። ሕጂ መጀመርታ ሲልካ ዶክተር ዶክተር እንዲኻ ትብል ግን ጥልቕ ዝበለ ፍልጠት ክህልወካ ወይ ትፈልጦም ሰባት ክትሓትት ፅቡቅ እዩ። ብኦም ናትካ ውሳነ ክትወስድ የብልካን ግን ከም ምኽሪ ክኾነካ ክትሓትት ግቡእ እዩ። ዶክተር ሊድያ ሃብተ ገርግሽ ገብረ ብርሃን ካብ ተመረቕቲ ሕክምና ስኒ ዶክተር ኦፍ ደንቲስትሪ ብውህሉል ነጥቢ 3.08 ብዝለዓለ ነጥቢ። ብደረጃ ናይ ሜዳልያ ኢኺ ተሰሊምኪ። ከመይ የሐጒስኪ እዚ? እወ ብጣዕሚ ተሓጒሰ ሓቂ ዘረባ። መጀመርታ እኮ ሓቂ ክዛረብ ልዕሊ ኩሉ ዘሐጉሰኒ ምፍፃምና እዩ። በቃ ምሻሉ እቲ ነዊሕ ዝኸደ መንገዲ ጀመርካዮ ሓሳብ ዓወት ክዛዝሙ ከለኻ ምስቲ ነዊሕ ዝነበረ መንገዲ ብዙሕ መሰናኽል እዩ ነይሩ ሓቂ ዘረባ። ሕጂ ምስ ናይ ኮቪድ 19 ኮይኑ ከማን እምበር በቃ ላይክ ኣሕዋት ኢኻ ትኸውን ኩላትካ ንብዙሕ ዓመታት ትሕሰቦ 9 ዓመት ብሓንሳብ ኣብ ሓደ ክላስ ተምሃርካ መምሃርቲ ዳርጋ ኣሕዋት ማለት እዩ። ሕጂ መጀመርታ ምፍፃምና እዩ ልዕሊ ኩሉ። ደሓር ከዓ ተሸላሚት ወርቂ መዳልያ ናይ ቤት ትምህርቲ ሕክምና ስኒ ምዃነይ ምስ ፈለጥካ ብጣዕሚ ተሓጒሰ ማለት እዩ። እዚ ሕጂ ተሰላሚት መዳልያ ንስኺ ምዃንኪ ኣብዚ እውን ኣሉ ክንገልጾም ዘለና ተራ መምህራን ኣብ ልዕሊኺ ከመይ ዝመስል ነይሩ ዋላ እቶም ተምሃሮ ምሳኺ ዝነበሩ? ኦኬ፣ እዚ እውን ዓቢ ተራ እዩ። ሕጂ ኣብነት ተመሪዕካ ንስኻ ሊድያ ውልቂ ተመሪቓ ትበሃል ዳ እምበር ውፅኢት ናይ ብዙሓት ሰባት እዩ። ሓደ ካብኡ ከዓ መምሃራን እዮም ማለት እዩ። ሕጂ መምሃራነይ ብጣዕሚ እየ ከመስግኖም ዝደሊ። ኢቭን ኣብ መባእታ ቤት ትምህርቲ ዝነበሩ መምሃራነይ ከማንሲ ሕጂ ረኺቦም ብጣዕሚ እየ ፅቡቕ ርክብ ዘለና ማለት እዩ። ኣብ መባእታ ቤት ትምህርቲ ዝነበረት ቤት መምህረይ ነይራ። ሓደ ግዜ ግጥሚ ነይራ ፀሓፍያ ውፅእ ኢላ ሽዑ ፅሕፍ ፅሕፍ ኣቢለ ወፅያ ሽዑ ሊድያ ምስ ዓበኺ ዶክተር ክትኮኒ ኢኺ ኢላኒ። ቀዳማይ ሽዑ ምስ ተመረቕና ከምኡ ኢላኒ ትዝክር ዶ ከምዚ ክብለኪ ኢላኒ። ሕጂ ምስ መምሃራነይ ወላ ብፍላይ ምስ ማማ ፅቡቕ ርክብ ነይርዎን ማለት እዩ። ከምኡ ኣብ ቤት ትምህርቲ ማእከላይ ደረጃ ዋላ ዝነበሩ መምሃራነይ ከምቲ ዝበልኩ ኣብ ብዙሕ ውድድራት ይነጥፍ ነይረ። እዚ ንባዕሉ ድማ ከምዚ እቶም ዝህቡኻ ምኽሪ ዋላ ከምዚ ይጠቕመኪ ኢሎም ሓደ ሓደ ግዜ ኣብ ዝተፈላለየ ውድድራት የእትዉኻ። ሽዑ ከምዚ ቢዚ ዝገብረካ ገለ ኮይኑ ይስምዓካ እዩ። ግን ሕጂ ክሪኦ ከለኹ ብጣዕሚ እዩ ጠቒሙኒ ዋላ ድሒረ ማለት እዩ። ሕጂ መምሃራን ዓቢ ተራ እዩ ነይርዎም። ዝገብለይ ዝነበሩ ምትብባዕን ምኽርን ማለት እዩ ብጣዕሚ እዩ ጠቒሙኒ ዋላ ኣብ ኮሌጅ ማለት እዩ። ፅቡቕ። ተራ ወለድኺ ኣብ ልዕሊኺ ዝነበሮም ምሕብሓብ፣ ፍቕሪ ብዓቢኡ ንዓኺ ኣብ ፅቡቕ ደረጃ ንኽትበፅሒ ዝገበርዎ ኣበርክቶን ፃዕርን ከመይ ትገልፅዮ እስከ? በቃ ዳርጋ ምሳኻ እዮም ዝመሃሩ። ምሳኻ እዮም ዝመሃሩ ክብለካ ይኽእል። ሕጂ ካብ ገዛና ኣነ ንእሽተይ ሕሳስ ልደ ማለት እዩ። ሕጂ እቲ ናይ ትምህርቲ ፅቡቕ ብልጫ ክትወስድ ናይ ክላስ ናይ ዩኒት ገለ ምስ ረኣዩኻ እቲ ወላዲ ብኣኻ ከምዚ ይሕጎስ እንድዩ። በቃ ሕጂ ብዙሕ እዮም ዘተባብዑኻ ማለት እዩ። ዋላ ኣሕዋተይ ዳርጋ ኣነ ንእሽተይ ስለ ዝኾንኩ ኩሎም ዓበይቲ ማለት እዩ። ገለ ሽልማት የምፅልካ፣ ከምዚ ወፂእ ከምዚ ክገብረልካ እየ፣ ከምዚ ገለ ማለት እዩ። መተባብዒ ህያባት። ሕጂ ማማ ከዓ ብፍላይ ማለት እዩ በዚ ሕጂ በዚ ኣጋጣሚ እውን ከመስግና ዝደሊ ብፍላይ ኣብዚ ናይ ኮሌጅ ማለት እዩ። ጓል ኮንካ ኣብ ገለ ነገር ኣብ ገዛ ክትሕግዝ ኣለካ ማለት እዛ ዘቐጥ ነገር ማለት እዩ። ከም ዝበልኩኻ ግን እቲ ናይ ክላሳት ዋላ እቲ ናይ ኤግዛማት ብጣዕሚ ፃዕቂ ነይርዎ። ናይ ሓንቲ ዓይነት ትምህርቲ ሰለስተ ክልተ ኤግዛማት ኢኻ ትፍተነላ ማለት እዩ። ናይ ቃል፣ ናይ ስእሊ፣ ናይ ፅሑፍ እንደገበርና ማማ ብጣዕሚ እያ ትሓበረኒ ነይራ ማለት እዩ። ከም ሰብ መጠን ክትሕግዝ ትደሊ፣ ኣይጥፋእካን ናይ ገዛ ስራሓት ናይ ጓል ክትገብሮ ዘለዋ። ግን ነዚ ተረዲኣ ዳርጋ ምሳይ ተማሂራ በቃ ክላ ይደሊ። ባዕለይ ንስኺ ክገብሮ እየ፣ ንስኺ ከምዚ ግበር፣ ንስኺ ከምዚ ግበር ማለት እዩ። ሕጂ ብጣዕሚ ዓቢ ተራ ነይርዋ። ኣሕዋተይ እውን ኩሎም ዓበይቲ ማለት እዩ። ዋላ ብፍላይ ኣብ ደገ ዘለዉ ስለ ዝገብርለይ ዝነበሩ ምትብባዓትን ሞራላትን ብጣዕሚ እየ ከመስግኖም ዝደሊ። ዳርጋ ኩሎም ፋሚሊ ናተይሲ ምሳይ ተማሂሮም ተበልኮምሲ ዘይከሓድ ሓቂ እዩ። ልክዕ። ሕራይ ዶክተር ሊድያ፣ ካልእ ናትኪ ሕጂ ሞያ ሕክምና ዝምድናኺ ምስ ህይወት ደቂ ሰባት ዝተኣሳሰር እዩ። ስለዚ እዚ ሒዝክዮ ዘለኺ ናይ ሕክምና ሞያ ማዕረ ክንደይ እዩ ኣብ ህይወትኪ ሓላፍነት ዘሰክመኪ? ሕጂ ንብዙሕ ዓመት ተማሂርና ኣለና። ተማሂርና ዶካትር ኮይና ሕጂ ተመሪቕና ኣለና። እዚ ግን ዶክተር ግን ኮንካ እታ ሽም ኦኬ ንዓኻ ክትከውን ትኽእል እያ። ግን እቲ ሓላፍነት ግን እቲ መንግስትን እቲ ህዝብን ዝፅበየካ ግን ዓብዪ ማለት እዩ። ሕጂ ኣብ ትምህርቲ ኣብ ብክልሰ ሓሳብን ብግብራዊ ዝተሰነየ ትምህርቲ ፀኒሕና ኣለና። ሕጂ ተመሪቕና ኣለና። እቲ ዝተምሃርናዮ ትምህርቲ ንክንድዚ ዓመታት ሲ እንታይ ኢና ክንገብረሉ? ሕጂ ለውጢ ዘይተምፀሉ ዓይነት ትምህርቲ እንተዘይኮይኑ ወይ ካብታ ገዛኻ ጀሚርካ ኣብ ገዛኻ ናብ ሕብረተሰብካ ናብ ሃገርካ ለውጢ ዘይተምፀሉ ዓይነት ትምህርቲ እንተኮይኑ ንስለ ዶክተር ኢልካ ክትምረቕ ትርጉም ዘለዎ ኮይኑ ኣይስማዓኒ። ሕጂ ብፍላይ ድማ በቲ ናተይ ዓውዲ ክዛረብ እንተኮይነ ሕክምና ስንሲ ኣብ ሃገርና ድሒሩ ዝተኣታተወ ትምህርቲ እዩ። ብፍላይ ድማ እቲ ሕብረተሰብ ከዓኒ ከምቲ ዝድለ ናይ ውሽጣዊ ብዛዕባ ነብሱ ዝግደሶ ሲ ካብዛ ብራሽ ጀሚርና ማለት እዩ። ብራሽ ሕጂ ግዜ ዘይትወስድ ንእሽተይ ነገር ንኮን ምሸትን ክንገብራ ዝግባኣና ነገር እያ። ሰብ ግን ሕጂ ማዕረ ክንደይ እቲ ንቕሓት ዘለዎ ብዛዕባ እዚ ኢልካ ትሓስብ ከለኻ ሲ በቲ ዘሐጉስ ክሳይስ ኣይኮነን ዘሎ ማለት እዩ። ካብኡ ናብኡ ሕጂ ይሓይሽ ሓቂ ዘረባ ይነቅሕ ኣሎ እቲ ሰብ። ሕጂ በቲ ዓውዲ ኣነ ዝተምሃርኩሉ ማለት እዩ ሓደ ነቲ ንቕሓት ናይቲ ሕብረተሰብ ኣብቲ ሕክምና ስኒ ከመይ ክኸውን ከም ዘለዎ ብፍላይ ድማ ቆልዑ ከለዉ ክትጅምሮ ኣለካ ማለት እዩ። ሕጂ በቲ ዝተምሃርኮ ዓውዲ ሲ ለውጢ ከምፅእ መደብ ማለት እዩ። ብዙሓት መንእሰያት ዶካትር ኢኹም ካብ ግዜ ናብ ግዜ ካብ ዓመት ናብ ዓመት እናሰሰንኩም ትመፁ ዘለኹም። ዋላ እውን ነቶም ዓበይቲ ዶካትር ዝነበሩ ኣቦታትና ንስኹም ተኪእኹምዎም ኢኹም ዘለኹም። እስካ ሕጂ መንእሰያት ዶካትር ክትስስኑ እንከለኹም ከመይ ይስማዓኪ ንስኺ? ኣብ ጎንኺ ብዙሓት መንእሰያት ከማኺ ክምረቑ እንከለዉ ሲ ከመይ ትገልፂ እስኪ ንስኺ? ማዕረ ኣብ ዝተፈላለየ ዝርግሐ ዞባታትና ኣብኡ ተመዲብኩም ኣቐዲሞም ቅድሚኹም ዝተመረቑ የገልግሉ ኣለዉ። ነዝን ካልእን ኣተኣሳሲርኪ እስከ ከመይ ትገልፅዮ ተራ መንእሰያት ኣብ ናይ ዶክትሬት ስራሕ ዝነጥፉ ዘለዉ ብሓፈሻ ኣብ ናይ ሕክምና? እወ፣ ተራ መንእሰይ እሱ እንድዩ እቲ ዓንዲ ናይታ ሃገር ዓብዩ። ሕጂ ናይቶም ዝሓለፉ ዘለዉ ዓበይቲ ዶካትር ተኪእና እቲ ሓላፍነት ናይታ ሃገር ክንስከም ከለና ብጣዕሚ ሓቂ ዘረባ የሐጉሰኒ እዩ። ምክንያቱ ዓውዲ ሕክምና ከም ዝበልኩኻ እዚ ከምዚ ሪዋርድ ክሳይ ዝህብ ሞር ናይ ውሽጣዊ ዕጋበት ዝህብ ስራሕ እዩ። ሕጂ ከምኡ ስለ ዝኾነ ድማ ኣብ ብዙሕ መዳያት ዋላ ኣብዚ ካብ ኣስመራ ወፃኢ ዘለዉ ዝሰርሕዎ ዘለዉ ስራሓት ዋላ ኣብዚ ኣስመራ ዝግበር ዘሎ ኩሉ ንጥፈታት ማለት እዩ ነቲ ናይ ዓበይቲ ዶካትር ተካእቲ ኮይንና ክንሰርሕ ከለና ብጣዕሚ ደስ ይብለካ፣ የሐጉሰካ እዩ። ተስፋ ከዓ ገብር ዓቢ ለውጢ ክነምፅእ ኣብ ዝቐረባ ግዜ ማለት እዩ። ምስኡ እንታይ ክነተኣሳስሮ ንደሊ፣ ተምሃሮ 11 ክፍሊ ኣለዉ ንሳዋ ወሪዶም ዘለዉ እቶም ዝለዓለ ነጥቢ ዘምፅኡ ኣብዚ ናይ ሞያ ሕክምና እንተ ደኣ ክኣትዉ ኮይኖም ብመንፅር ንስኺ ዝሓለፍክዮ ሓደ ተምሃራይ ወይ ከመይ ዝኣመሰለ እዩ ሓኪም ክኸውን ዘለዎ? እንታይ እዩ ከማልእ ዘለዎ? መን እዩ ዶክተር እንተ ደኣ ኢልናስ እንታይ ዝብል መልሲ ኣለኪ? ኦኬ፣ መጀመርታ እኮ እንታይ ክብሎ ምደሊ ወይ ከዓ ኣነ ክብሎ ዝደሊ ማለት እዩ ንስኻ ትፈልጥ ትደልያሲ ፍለጣ ፅቡቅ ጌርካ መጀመርታ እንታይ እዩ ደስ ዝብለካ እንታይ ናትካ ድሌታታ ትፈልጥ ኣለካ ማለት እዩ። ንሱ ምስ ፈለጥካ ድማ ከም ሰብ ደስ ዝብለካ ነገራት ካልእ ክህሉ ክእል ዝምባላታት ናትካ ማለት እዩ። ሕጂ ሓኪም ክትከውን ብርቱዕ ነገር ኣይኮነን ማለት እዩ። መፅናዕቲ የድልየካ እዩ፣ ተወፋይነት የድልየካ እዩ። ቀሊል ኣይኮነን። ምስ ህይወት ሰብ ዝተኣሳሰር ትምህርቲ እዩ ወይ ስራሕ እዩ ማለት እዩ። እዚ ክኸውን ግን መጀመርታ ብድፍኢት ናይ ስድራኹም ወይ ብድፍኢት ናይ መሓዙትኩም ተፀሊኹም ባባ ከምዚ ክኸውን እየ ዝደሊ ዶክተር ክኾነኒ ኢልካ ዘይምእታው ማለት እዩ። መጀመርታ እቲ ንሶም ዝደልይዎ ዕላማ ወይ ደስ ዝብሎም ዝንባለ ብዘየገድስ ክፈልጦ፣ ምክንያቱ ፅባሕ ንኮ ሓውኻ ወይ ኣቦኻ ወይ ኣዴኻ ኣይኮነን ዝነብረልካ ህይወትካ ማለት እዩ። ንሱ ክምዕዶም ደሊ ማለት እዩ፣ ደስ ዝብሎም ማለት እዩ። ካልእ ትምህርቲ ዶክትሬት ወይ ከዓ ሜዲሲን ወይ ከዓ ደንቲስትሪ ቀሊል ኣይኮነን። እንታይ ማለት እዩ ግን ከምቲ ካልእ ንኣብነት ዓውደ ኮለ ኣፅኒዐ ማን ኣኽለኒ ወይ በዓል ፍለጥ ገለ ትብሎ ኣይኮነን። ምስ ህይወት ሰብ ዝተኣሳሰር እዩ። ህይወት ሰብ ከዓ ዋላ ካብታ ደቂቕ ክሳብ እታ ዝዓበየት ክፍለ ኣካላት ናይ ወዲ ሰብ ክቡር እዩ። ሰብ ሓሚሙ መፂካ መን ምዃኑ ብዘየገድስ ዋላ ንዝኾነ በዚ ኣብነት ሕጂ ኣብዚ ሕጂ እዋን ዘሎ ናይ ኮቪድ 19 ኩነታት ረኣዩ። ማዕረ ህይወቶም እዮም ዘጥፍኡ ዘለዉ ሓካይም። ሕጂ ንዝመፅእ ዝኾነ ዓይነት ሪስክ ከዓስ ድልው ምዃንካ ትፈልጥ ኣለካ ማለት እዩ። ተወፋይነት ዘድልዮ ዓይነት ስራሕ እዩ። ንብእቲ ዓይነት ኣፀናንዓ እውን ከም ካልእ ዓይነት ትምህርቲ ኣፅኒዕካ ሓንሳብ ሓሳብ ሒዘ እሞ ይኣኽለኒ ትብሎ ኣይኮነን። እቲ ትምህርቲ ውሽጡን ውሽጣጡን ፅቡቅ ጌርካ ክትፈልጦ ኣለካ ማለት እዩ። ሕጂ ኣካቢድካ ዘይምርኣይ ከቢድ እዩ ኣይብልኒ ኣነ። ጥራይ ብልቢ እንድሕር ደልዮ ተኮይንካ ነቲ ትምህርቲ ግን ዘድልዮ ዓይነት ተወፋይነት ክትገብረሉ ሲ ሬዲ ክትኮን ኣለካ ማለት እዩ። ሕራይ ሰሚዖም ተስፋ ንገብር። ካልእ ማዕረ ማዕረ እዚ ናይ ትምህርትኺ ተወሳኺ ንጥፈታት ተካይዱ ኣለኺ ድዩ? እወ፣ ከምዚ ብዙሕ ዝጋነን ኣይኮነን ደኣ እምበር ብፍላይ ኣብ ትምህርቲ ግዜ ከለና ኣብ ኦሮታ ማለት እዩ ግጥምታት ትፅሕፍ እየ ማለት እዩ። ሓንሳብ እቲ መፅናዕቲ ይበዝሓካ እሞ እስከ ከምዚ ክገብር ገይልካ ወይ ከምዚ ደስ ዝብለካ ሓሳባት ኣብ ሓንጎልካ ይመፀካ እሞ ናይ ግጥሚ ምፅሓፍ ድሌት ኣለኒ። ዋላ ብሕጂ እውን ምስዚ ናይ ትምህርቲ ፃዕቂ ስለ ዝነበሮ እየ እምበር ከማዕብሎ ስደሊ እየ። ሕጂ ግጥሚ ይፅሕፍ እየ። ካልእ እውን ኣብ ናይ ትምህርቲ ግዜያት ዝነበረ ክሳይ እንደገበርኩ ኣብቲ ቢዚ ዝኾንናሉ ግዜ እንዳዕረፍኩ ናይ ፍሬንች ትምህርቲ ወሲደ ነይረ። ኣብ ኣልያንስ ፍራንስ ማለት እዩ። ስጋብ ታሽዓይ ክፍሊ በፂሐ ማለት እዩ። ስለዚ ብፍሬንች ሲ ፅቡቅ ክዛረብ ትኽእሊ ኢኺ? ማራስ ኣይኮንኩን፣ ብዙሕ ኣይኮንኩን። መእተዊ ገዛስ ኣለኪ። ፅቡቅ። ኣቐድም ኣቢልና እኳ ቅድሚ ናብዛ ስቱድዮ ምእተውና በዓልቲ ሓዳር ምዃንኪ ትንክፍ ኣቢልክኒ ነይርኪ። እስከ መዓስ ኢኺ ተመርዒኺ? ከመይ ድመስል ነይሩ? ብዛዕባ እዚ እስከ። ኦኬ፣ እዚ ዕለተ መርዓይ ዋላ ዕለተ መርዓተይ ኣብ ግዜ ኮቪድ 19 ወይ ከዓ 19 እዚ ኮሮና እዩ ዘሎ። ሕጂ ኣብ ናይ ወርሒ 8 መወዳእታ እዩ ተመርዐ። ሕጂ ማለት እዩ ኣብዚ ሕጂ እዋን ኣጋጣሚ ኮይኑ ሽዑ ኣብዚ ናይ ስኒ ሕክምና ዝነበርናሉ ግዜ ኣብቲ ኢንተርንሺፕ ዝበሃል ኣሎ። ኩሉ እቲ ናይ ክልሰ ሓሳብ ትምህርቲ ናትካ ምስ ወዳእኻ ናብ ግብሪ ትምህርቲ ትኣቱ ማለት እዩ። ኣብቲ ሽዑ ግዜ ሽዑ ናይ ኮቪድ 19 ግዜያት እዩ ነይሩ። ሽዑ ካብኡ ወፂና ድማ ሳርቬይ ብሃገር ደረጃ ይካየድ ነይሩ። እዚ ከዓ ናይ ኮቪድ 19 መፅናዕቲ ማለት እዩ። ብኣስመራ ጀሚሩ፣ ሕጂ ብኣስመራ ጀሚርና ነርና። ሽሒርና ናብ ተሰነይ ኣዲባራ እውን ከምኡታት ንጥፈታት ኣካይድና ነርና ማለት እዩ። ኣብዚ ናይ መርዓይ ግዜ ከዓ ግብረ እቲ ኢንተርንሺፕ ወይ እቲ ናይ ግብራዊ ትምህርቲ ምስ ወዳእኹ ሽዑ ወዲኤ ኢለ ተመርዐ። ሕፅር ዝበለ ምስ ናይ ኮቪድ 19 እዋን ማለት እዩ። ኣጋጣሚ ኮይኑ ግን ሽዑ ብክላስና ማለት እዩ ናብ ሳዋ ክንከይድ ከም ዘለና ተሓቢርና ማለት እዩ። ነዞም ናይ ሓደሽቲ ዝወረዱ ሳዋ ምስ ናይ ኮቪድ 19 ክንምርምሮም ክንወርድ ከም ዘለና ተኣዚዝና ማለት እዩ። ሽዑ ኣብ ሰሙን ናይ መርዓይ ነይሩ። እንተኾነ ግን ሓቂ ክዛረብ ሽዑ ቀጨጮ ብለካ ይቅርብተይ። ምክንያቱ ዋላ ፀቢብ ይኹን እቲ መርዓሲ ግን ሽዑ ሕፅኖት እዩ ነይሩ ማለት እዩ። ግን ክኸይድ ግቡእ እዩ ስለ ዝነበረ ከይደ ማለት እዩ። ፅቡቅ። ንሳዋ ወሪደ ማለት እዩ። ስለዚ ሕፅኖት ኣብ ስራሕን ኣብ ቤትክን ኢኺ ኣሕሊፍክዮ? እወ፣ ሕፅኖት ኣብ ሳዋ ቀፂለዮ ማለት እዩ። ምስ መፀኹ ሽዑ ከዓ ኣብ ኣስመራ ቀፂሉ። ፅቡቅ። ሕራይ እሞ እስከ ኣብ መወዳእታ እዚ ዕለተ መመረቕታኹም 19 ታሕሳስ ኢኹም ተመሪቕኩም። ምስቲ ብመንግስቲ ዝተኣወጀ ኣብ ገዛኻ ናይ ምፅናሕ ግዜ ነቲ ዕለተ መመረቕታ እውን ብሓፈሻ ኣብ ዝተፈላለየ ናይዘን ኮሌጃት ዝነበረ እውን ኣብ ቤቶም ኮይኖም እዮም ዕለተ መመረቕትኦም ፀምቢሎሞ። ንስኺ እውን ኣብ ቤትኪ ኢኺ ፀምቢልክዮ? ከመይ ነይሩ እሞ? ከመይ ኣሕሊፍክዮ? ብኣ ክዛዝምና እሞ። ሓቂ ዘረባ ደስ ኣይብለካን እዩ። ምክንያቱ ከም ዝበልኩኻ ኣቐዲመ ንብዙሕ ዓመታት ዝፀናሕካ ኣሕዋት መሓዙት ገለሲ ኣብታ ናይ ፅምብል ቦታ ኮይንካ ከተውዕሎ ነቲ በዓል እዩ ደስ ትብለካ። እንተኾነ ግን ምስ ዘሎ ኩነታት ከምኡ ክፍቀድ ስለ ዘይከኣለ ምስ ኩነታት እውን ክንከይድ ክሳብ ዘለና እቲ መመረቕታ ማለት እዩ። ስለዚ ኣብ ገዛይ ምስቶም ስድራይ ኮይነ ኣሕሊፈዮ ማለት እዩ። ኣምላኽ ዝብሎ ከዓኒ ንዓና ዝኾነ ሓድሽ ዓመት ይግበረልና። ኩሉ ነገር የጥፍኣልና ማለት እዩ። ሕራይ ዶክተር ሊድያ ሃብተገርጊሽ፣ ስለቲ ዕድሜና ኣኽቢርኪ ናይ ስራሕ ሰዓታትኪ ሰዊእኺ ምሳና ኣብዚ ምስ ተኸታተልቲ ብዛዕባ ሓፈሻዊ ናይ ሞያ ሕክምና ምሳና ክትዕልሊ ምጽናሕኪ ብስመይን ብስም ተኸታተልትን ከመስግነኪ እደሊ። ኣብቲ ትምደብዮ ብሕጂ እውን ኣብ ጉዕዞ ስራሕኪ ዓወትን ኣሳልጦን ክኾነልኪ ይምነየልኪ። እንቋዕ ናብ ዕለተ መመረቕታኻ ብሰላም ኣብቅዓኪ። ኦኬ፣ ኣሜን። ኣነ ብጣዕሚ እየ ዘመስግን። እንቋዕ ኣብቅዓና ዮሃና፣ ዮሃና፣ ንምሩቓት ዮሃና፣ ዮሃና፣ ንምሩቓት። እዛ ክብርቲ ዕለት ጻዕርና ዘመስከረት ክረምትና የሕሊፉ ቀውዕና ዘበሰረት።